حد عندك حد مسير رسي حد عندك حد مسير انت قطعت قد تقامت عاطر الرقل كامينات كيدلي الرسي اسمر حيل غائب نتاك ندي الرسي انك درعك فين انك خيبدي الرسي تيكي تنسف فنانك يتخلب عدي الرسي وانت سامي شقي انت حياني قدي نايم ولد ولده مساقر جلي مساقر جلي مساقر جلي سلام تخطاتلتنا نايز channel كما تكونوا صبوك تكونوا ناي وترو تمنيتيو لومون كم وترو نخل ميديا فتشنا نعنا زبقعيو كنمهارلو نخلينا زبلنا يا معرسات حيزنا غريبنا لنا امبارح بزنا لو معرستي بيتو مبل 75 عامتو anniversary ناتو ابز امبلالو زلو مچم سلام نخنقس وي ون فقرن رقعتن نخسبق دي كونه كمي غير كانت توق امونغراشان يوكرين زلو كمي غير كاتنا وحي زلو تبلان سلازي 33 هاجرات أكيبن أب واشنطن دي سي أب أمريكا مالتيو كل تزربانات عندما تصنهن لغن رأينا كمي جرنان يوكرين انتاي نعتقا هاز رميسايل دنهبا جنزب دنهبا حايل دنهبا انتاي نقبرا كل تديسكاشن نتوقع كمي جر كاتن وحيو كالا عالم دما كمي جر كان نتوقع تطو تبلو إلي دزارب زلو نتوم سلام دزارب زلو دما أبزا أخيبات أكيبهم كداهم مؤمن كتصرفوهم كتريهم ناي بحق زقرم كنتاتيو قنو سراويت ناي تشاينا نمجمريا بيروباتيو مس اب حنت هاجر سلطنا ወይ ካ ትሬኒንግ ክገብር ጀሚሩ ኣሎ እንታይ እዩ እንታይ ትርጉም ኣለዎ ነፍሱ ዝኻለ ዘረባ ኩነታት እዩ ፀቕጢ ፈጢሩ ኣሎ ዝባዕሉ ኣብ ማእከል ኤውሮጳ ስለ ዝኾነ ብምቕፃል ድማ እዚ ናይ ኔቶ ኩነታት ከምኡ ናይ ኣፅዋር ውድድር ናይ ካልእ ዘሎ ኣርስታት ናራና ከይድና ላይ ግበሩ ሰፖርት ግበሩ ምሳይ ድማ ቀፅሉ ወራር ዊ ቶኪን ኣባውት መጀመርያ በዚ መድሓር ካብ ዋሽንግተን ዲሲ ሓንቲ ሪፖርት ክበኩም እየ It's the 75th anniversary of the world's biggest military alliance. Heads of state of NATO countries are in Washington, D.C. to mark the three-day event. The summit seeks to reassure Ukraine of NATO support while offering some hope to its war-weary citizens. The summit also comes amid China's growing assertiveness in the Indo-Pacific region. The alliance is facing one of the biggest challenges in spite of member countries pledging billions. So እንታይ እዩ ዝኸውን ዘሎ ሕጂ እቲ ኔቶ ተኣኪብሉ ዘሎ ዋላ እኳ ናይ ዩክሬን እንተኾነ እቲ ዓብ ኣጀንዳ ክትብሎ ትኽእል ብሓፈሻ ግን ኣብዚ ኣኼባ እዚ ኣሜሪካ ካብ ኤውሮጳ ወፂያ ናብ ቻይና ፎከስ ክትገብር ከም ትደሊ ዘላ ብወቅዕ ዝዝረብ ዘሎ ስለዚ እንታይ ማለት እዩ እዚ ኩነታት እዚ ኤውሮጳ ሙሉእ ሓላፍነት ናይ ኩነታት ናይ ዩክሬን ክስከሙ ከም ዘለዎም እዩ ፅንሂልና ክረአኩም እየ ስለዚ ብሓቂ ብጀካ ንኩናት ካልእ መንገዲ ከምዘየሎ ጥራዮም ዞም ሃገራት እዚኣቶም ዝማኽሩ ዘለዉ ብጀካ ብኩናትን ብሓይልን ብካልእ መንገዲ መፍትሒ ክመፀና ኣይክእልኒ ዝብል መደምደምታ ዝወሰዱ እዩ ዝመስል ንቐፅል እስከ dollars and delivering key military aid. The Russian military is making considerable advances in Ukraine. The latest airstrikes across Ukraine, including a children's hospital, has resulted in more than 41 civilian casualties. Blaming Kyiv for the hospital attack, Russia claimed that an air defense missile was እዚ ኩሉ እናተካየደ ከሎ እቲ ቀንዲ ኣገዳሲ ኩነታት ኮይኑ ዘሎ ብወገን ኣሜሪካ ማለት እዩ ባይደን ምስ ኔቶ እንታይ ዓይነት ርክብ ገብር ኣይኮነን እዩ እቲ ቀንዲ ሚድያ ናይ ኣሜሪካ እንታይ ዝደሊ ዘሎ ባይደን እንታይ ጌጋ ይፍፅም ይኸውን ወይ ከም ቀደሙ ወይ ኣብ መንጎ ክድቅስ ተኸውን ዘረባ ይወልቆ ተኸውን ወይ እንታይ የጋጥሞ ኸውን ቀንዲ ኣተኩሮናቶም ኣብቲ ዘሎ ኩነታት እዩ ስለዚ ብሓፈሻ ኩሉ እቲ ዘሎ ጣመተ ናይቲ ምዕራባዊ ዓለም ባይደን ከመይ ኩነታት ህልኸውን እንታይ ዓይነት ስሕተት የጋጥሞ ኸውን ባይ ዘ ወይ ኣብ ገለገለ ድሮ ናይ ጀርመን መራሕቲ ክረኽብዋ ሓሲቦም ደቂሱ ክረኽብዋ ይከኣሉን ዝብል ሪፖርት ወፂኡ ነይሩ ስለዚ ቀንዲ ፎከስ ናይ ኣሜሪካ ከምቲ ብቐዳማይ ኣብ ዲቤት ዝገበሮ ከምኡ ዶ ክኸውን ባይደን ወይስ ገለ ተማሒሹ ይመፅእ ይኸውን እዚ ከዓ ብሪፐብሊካን ጥራይ ኣይኮነስ ወላ በቶም ዴሞክራትስ እዩ ምክንያቱ ከመይ ዓይነት ፐርፎርማንስ ይህልዎ ንሳቶም ከማን ብቀሊል እዮም ዝጥምትዎ ዘለዉ ብቀረባ እዮም ዝጥምትዎ ዘለዉ ክቕይርዎ ይሓስቡ ስለ ዘለዉ ወላቶም ሪፐብሊካን ዝበሃሉ ሕጂ ናብቲ ሜይን ቶፒክ ናቱ ኢና ኣብዚ
ከመይ ይካየድ ኣሎ ወይ እውን እንታይ ይግበር ኣሎ? Suddenly became relevant again, and its future is now in the political spotlight. When leaders from member countries gather in Washington, it's not just for a birthday party and a celebration of its recent expansion to 32 member states. They'll also discuss changes already taken and those still necessary in response of Russia's invasion to Ukraine. They'll be anxiously looking at America's future engagement, and they'll So ኣብዚ ዋሽንግተን ተኣኪቦም ዘለዉ መራሕቲ ናይ ሃገራት ኔቶ ናይ 32 ሃገር መፂኦም ኣለዉ። ኣብዚ ተኣኪቦም ዘለዉ ናይ 75 ዓመት ናይ ኔቶ በርዝደይ ከፅምብሉ ወይ ንዑ ብሓደ ተኣኪቦም ክሕልፎ ኢሎም ኣይኮኑን ኖ ብሓፈሻ ኣብ ዝበርትዕ መድረክ በፂሖም ስለ ዘለዉ ከመይ ገይሮም ሓይሎም ኣኪቦም ከመይ ገይሮም ተኣኻኺቦም ሓይሎም ኣዋሃሂዶም መጥቃዕቲ ይገብሩ ወይ እውን ፑቲን ከመይ ጌርካ ትስዕሮ ኩሉ እቲ ጭርሖ ኣንጻር ፑቲን እዩ ዘሎ ስለዚ ንቐፅል እስከ They'll be also looking beyond Europe. NATO's increased presence in the Indo-Pacific region is designed to defend democracy and protect a region crucial to the global economy. But some say this increased presence will not be welcome. I think NATO and its member states and other European institutions. So እንታይ ኢና ንርኢ ዘለና እቲ ኔቶ ዝበሃል ንኤውሮጳ ሓሊፉ ሕጂ ናብ ኤስያ ናብቲ ፓሲፊክ ሳውስ ፓሲፊክ ዝበሃል ፍላይ ንቻይና ንምክባብ ማለት እዩ ኣብቲ ኔቶ ዝበሃል ሙሉእ ሓይሊ ናቱ ናብኡ ንክሕልፍ እቲ ኩሉ ግዜ ዝጥቀሙላ ድማ ዲፈንድ ዲሞክራሲ ንዲሞክራሲ ንምክልኻል ትብል ቃል እዮም ዝጥቀሙ ነቲ ምስፍሕፋሕ ናቶም ናይ ካልኦት ሃገራት ክኾን ከሎ ከስፋሕፍሑ ስለ ዝደለዮም ይብሉ ናቶም ክኾን ከሎ ግን ንዲሞክራሲ ንምክልኻል ዝወስጉምቲ ምዃኖም ስለዚ እስከ ስምዑ ኣብ ብኸመይ ይርእይዎ እቶም ካልኦት ሃገራት institutions do suffer from charges of double standards or hypocrisy when it comes to universalizing their mission. And the feeling in many parts of the global south is that those standards only apply when European security or NATO interests are at stake, but are conveniently set aside when other countries share similar concerns about things. So exactly. ኩሉ ነገር ንሳቶም ክብሉ ከለዉ ንዲሞክራሲ ንክከላኸሉ ኤውሮጳን ኣሜሪካን ዝብልዎ ኩሉ ንጥቕሚ ናይ ዓለም ምዃኑ ንሳቶም ዝገብርዎ ቅቡልን ትክክለኛን ምዃኑ ከምኡ ዘይኮነስ ንእሽተይ ክፋል ካልኦት ሃገራት ዝገብርዎ ግን ናይ ብሓቂ ሕማቕ ምዃኑን ጌጋ ምዃኑን ክኹነን ዘለዎ ምዃኑን ስለዚ ኩሉ እቲ ናይ ምዕራባዊ ዓለም ኣብዚ እዋን እዚ ዳርጋ ወላ ቆልዓ ይፈሊጥዎ ሂፖክሪሲ ወይ እውን ምስሉይነት ሓሶት ምትላል ምዃኑ ኩሉ ነገር ዝብሉ It's a pleasure to host you in this milestone year, to look back with pride at all we've achieved and look ahead to our shared future with strength, territory across every domain, land, air, sea, cyber, and space. My friends. So, እዚ እቲ መራሒ ናይ ኣሜሪካ ጆ ባይደን እዩ ንባዕሉ ኣብዚ ዘረባ ዝዛረብ ዘሎ ክሳዕ ክንደይ ሓይሊ ከም ዘለዎ ንዝመፅእ 4 ዓመት ከም መሓደር ከም ዝኽእል ኤውሮጳውያን ድማ ጸሎትን ምህለላን እዮም ዝገብሩ ዘለዉ ንሱ ክምረፅ ምክንያቱ ንሱ ዝያዳ ነቲ ኔቶ ክድግፈሎም ኤውሮጳውያን እየ ዝብለኩም ዘለኹ ባይደን ክምረፅ እዮም ዝደልዩ ትራምፕ ተመፅኡ ድማ እቲ ዝኸፍዕ ሕልሚ ለይቲ ናቶም ክኸውን እዩ ዝበሃል ዘሎ ስለዚ ነዊሕ ዘረባ እዩ ንዩክሬን ክንዕጥቕ ኢና ካሊእ የለን To end Ukraine's democracy, to destroy Ukraine's culture, and to wipe Ukraine off the map. And we know Putin won't stop at Ukraine, but make no mistake, Ukraine can and will stop Putin. So, በቃ ኩለንተን ኣብ ሚድያ ንሰምዓኒና ፑቲን ካብ ዩክሬን ሓሊፉ ንካል ሃገራት ኤውሮጳ ክወርር ምዃኑ ኣብ ዩክሬን ጠጠው ክብል ከም ዘይክእል ስለዚ ንዩክሬን ንህዝቦምን ንመሬቶምን ተጠቂምና ግድን ንፑቲን ጠጠው ከነብለለና እውን ኣይኮነ ንፑቲን ክንስዕሮ ኣለና ክነውድቆ ኣለና ክነትክሞ ኣለና እያ ፕላን ስለዘይ ትሰርሕ ዘላ ብፅቡቅ ቃላት ገይሮም ነቲ ሰብ ከታልሉ ስለ ዝመርፁ እዮም ኣቲ ዘገርም ግን ክንድዚ ኣሽሓት ሰብ ተኣኪቡ መኻ 2 ዓመትን መንፍቕን ከይዱ ዘሎ ንውግእ ካልእ መንገዲ ንምረፅ ሰላም ዘይንደሊ ክብል ዝኽእል ዘይምህላው ናይ ብሓቂ ዘተሓሳስብ እዩ ምክንያቱ ኩናት ናበይ ክምዕብል ከም ዝኽእል ይፈልጡ እዮም ራሻ ኒኩለራዊ ሓይሊ እዩ ስለዚ ክስዕሮ ይትኽእልኒ ኢኻ እቲ ገንዘብ ዝጠፍእ ዘሎ እቲ ሂወት ዝጠፍእ ዘሎ ግዜ ዝበልዕ ዘሎ እምበር ብጣውላ ኮፍ ኢሎም ክፈትሕዎ ምዃኖም ፅቡቅ ገይሮም እዮም ዝፈልጡ ንፑቲን ክስዕርዎ ድሌት የብሎምን ኣሜሪካ ምክንያቱ ክስዕሮ ስለዘይትኽእል
ኒኩለራዊ ሃገር ክስዕሮ ይትኽእል ኢኻ ክስዕሮ ተጀሚርካ ኒኩለር ክትኩስዩ ሒዙ ለኪሙካ ክጠፍእ እዩ ስለዚ ኣብ ኒኩለራዊ ኩናት ሰዓሪ ዝበሃል የለን ስለዚ ኣዲኤን ኦፍ ደይ ንራሻ ክስዕርዎም ከምዘይ ኣይክሉን ጥራይ ዘይኮነስ ኣይደልዩን እዮም ኣሜሪካ ብፍጹም ንራሻ ክስዕርዎ ኣይደልዩን እዮም ምክንያቱ ክሰዓር ተጀሚሩ ይፈልጡ እዮም እንታይ ከም ዘጋጥም ስለዚ እዚ እንድሕሪ ኮይኑ ትመትከል ስለምንታይ ትሞትን ስቃይን ክቅፅል ይደልዩ ኣለዉ እንተኢልና ድማ ካብታ መጀመርያ ዘምፅዋ ፕላን ሓደ ነቲ ካብቲ ዩክሬን ንራሻ ዝበሃል ወታደራዊ ብቁጠባ ብካልእ ፅልዋ ኩሉ ከትክምዎ እዮም ደልዮም ዘለዉ ነዚ ንምትካም ድማ ንሳቶም ገንዘብ ፀገም የብሎምን ፕሪንት እዮም ዝገብርዎ ዘለዉ ዕዳያ እትሎ ዕዳያ ዓብሎ ግን ኢትስ ኦኬ ንዓታቶም ዘገድሶም ኣይመስለኒ ናብ ዝዋን እዚ ምክንያቱ ን4 ዓመት ይከመሓድር ድሕሪኡ ዝመፅእ ንሱ እዩ ክሕመሎ ነቲ ዕዳ ዝመፅእ ዘሎ ወለዶ ክሕመሎ ንሕጂ ዘሎ ወለዶ ከመይ ገይሩ ንሱ ነተን 4 ዓመቱ ኣመሓዲሩ ይወፅእ ኣብ ኣሜሪካ ከምኡ እዩ ፖለቲካ ናይ ኣሜሪካ ነተን 4 ዓመቱ ድዩ ነተን 8 ዓመቱ ከም ድሌቱ ፕሪንት እናገበረ ከምዚ ፅባሕ ከምዘየለ ኩሉ እናገበረ ውግእ ድዩ ዕግርግር ድዩ እናገበረ ይኸይድ መራሒ ድሕሪኡ እቲ ድሕሪኡ ዝመፅእ ነቲ ነገር ይሕመሎ እቶም ድሕሪኡ ዝመፁ ወለዶ ነቲ ነገር ይሕመልዎ እዚ ሎሚ 34 ናብ 35 ትሪልዮን ዝኸይድ ዘሎ ዕዳ ኣብዘን ዝሓለፈ 20 ዓመት ዝዓበየ ክፋል ናቱ ይመፅኡ እዚ ከዓ ዘይሓላፍነታዊ ኣካይዳ ናይቶም መራሕቲ ኣብ ዘድልዮምን ዘየድልዮም ውግእ እናተሳተፉ ዝበዝሕ ዕዳ ድማ ብውግእ ይመፅእ ክገርመኩም ዝበዝሕ ዕዳ ብውግእ እዩ ዝመፅእ ብልምዓት ብኢንዱስትሪ ብቁጠባ ኣይኮነን ንውግእ ኢሎም እዮም ዝኩሉ ገንዘብ ዘጥፉ ዘለዉ እሞ ከዓ ወላ ሓንቲ ፅልዋ እኳ ዘየምፅእ ኣለዎም ብጀካ ነቶም ናይ ኣፅዋር ዘፍሪ ካምፓኒ Especially with our full collective support. They have our full support. Even before Russian bombs were falling in Ukraine, the alliance, Romania and Slovakia secure. If you are threatened, we are threatened. If you're not at peace, of America award. Presidential Medal of Freedom. Ask the Medal. ከምዛ እትሪእዎ ዘለኹም እቲ ናይ ቀደም ዳይሬክተር ጀነራል ዝነበረ ናይ ኔቶ ብካልእ እዩ ክቅየር ስለዚ ኣብ ንዑ እውን ክፍፀሙ ስለዝኾኑ እዚ ንሪኦ ዘለና ኢና እዚኦም እቶም ዓበይቲ መራሕቲ ናይ ዓለምና ዝበሃሉ እዮም ብጀካ ኩናትን ሓውን ምፅሕታርን ካልእ ውፅኢት ክትሪእሎም ኣይትኽእልኒ ኢኻ ናይ ብሓቂ ዝሕዝን እዩ ማለት ምዕራባዊ ዓለም ኣብ ከምዚ ዓይነት ማለት ቅድሚ ሰብ ተማሂርና ቅድሚ ሰብ ማዕቢልና ቴክኖሎጂ ኣለና ፍልጠትን ስልጣንን ኣባናይ ዘሎ ዝብሉ ሃገራት ነቲ ኮመን ሰንስ ዝኾነ ፍልጠት ዘየድልየካ ንክትፈልጦ እስኻ ቅድሚ ካልኦት ዝሓየልካ ነቶም ካልኦት ኣብ ውግን ዕግርግርን ከም ዝህልው ጌርካ ሰላም ከም ዝስእኑ ጌርካ ብዋጋ ናይቲ ጥፍኣቶም ከምኡ ድማ ኣብ ዓዶም ኬትካ እናመዝመዝካ እዮም ኢኻ ማዕቢልካ ሕጂ ግን ንባዕልካ ናብ ኩናት ክትኣቱ ትመርፅ ኣለኻ ስለዚ ቻይና ኣብ ኩናት የላ ናብ ዝዋን እዚ ከመይ ጌራ ቻይና ቀዲማትካ ብቴክኖሎጂ ብርቀት ብሓይሊ ከመይ ጌራ ከም ትሓልፈካ ሕጂ ከርእየኩም እየ ወታደራዊ ዓቕሚ ናይ ቻይና ሓድሽ ኣናውንስመንት ገይሮም ኣለዉ No, I don't have any concern. From the many conversations I've had with the American president, I know that he has prepared this summit very well and very precisely to get... So, መራሕቲ ናይ ኤውሮፓ በብሓደ ብዛዕባ ጥዕናዊ ኩነታት ናይ ራሻ ክዛረቡ ጀሚሮም ኣለዉ ስለዚ ኣፍኮርስ ከም ትወትሩ ዝብልዎ ብዛዕባ ጥዕኑ ኣብ ፅቡቅ እዩ ዘሎ ሓንጎሎ ኣብ ፅቡቅ ስለ ዘሎ ፀገም ይህብልናን እዮም ዝብሉ ዘሎ ባይደን ፅቡቅ ከምዘየለ ፅቡቅ ገይሮም እዮም ዝፈልጡ ኣብ ኩሉ ኢኻ ትሪኦ ተሓሶት ሕጂ ባይደን ፅቡቅ ከምዘየለ ኩሉ ሰብ እዩ ዝፈልጥ ዕውራት ኣይኮነን ወይ ፀማማት ኣይኮነን ንሪኦ ኣለና ከምዚ ኢሉ ኣብ ሚድያ ክዛረብ ፀኒሑ ድሓር እንታይ ኢሉ ስምዕዎ ሕጂ together with us. Many of the decisions that are now being taken and prepared there have been developed in close consultation between Germany and the US. In this respect, this will also be a very successful summit. Let's now talk to our correspondent Susan Sairani, who is joining us. The preparation we see ahead of this NATO summit, and we also understand that the politics in America is not really concerned about what will be discussed about Ukraine at the summit, but about Biden. እዚ ናይ ኔቶ ዝግበር ዘሎ ዋዕላ እንታይ ይግበር ብዛዕባ እንታይ ኣጀንዳ ኣይኮነን ኣሜሪካ ዘገድሶም ዘሎን ኣሜሪካውያን ኣብ ዝዋን እዚ ባይደን እዩ ተቐንዲ ኣገዳሲ ናቶም እንታይ ይጋገ እንታይ ይዛረብ ስምዕዋ ድሓን ናይ ብሓቂ ዘገርም ኩነታት ኢና ወፂና ዘለና Yeah, who would have thought that this meeting, this summit to save NATO would turn into really a fanfare and media frenzy to watch to see if President Biden can really save himself.
on the one hand, as you mentioned, you have the domestic politics. All eyes are on the 81-year-old president that's older than NATO itself. We should say whether or not he'll have any gaps, is he going to fall asleep, all of the things that we've been talking about and the concerns that many in his own party have. But on the other hand, as you mentioned, you have the issue of Ukraine. The things that Americans are So እንታይ ክገብር ክልከ ይብሉ maybe ዘረባ ደጋገ ይድቅስ ዳው ዘገርም እኮ ይታ ዓይነት ምክንያቱ ጆ ባይደን ኣብ ብዙሕ ኮንፈረንሳት ከም ዝድቅስ እዩ ዝፍለጥ ከምዘይ ይሰምዕ ማለት እዩ እዚ ከዓ ወላ ሓንቲ ደሰቕን እቲ ናቶም ዘረባ ከብ ኢሎም ክዛረብሉ ምኻሎም ይደሰቕ እምበር ኣብ ናቱ ዕድመ ክድቅስ ምኽኣል ወይ ምድካምሲ ወላ ሓንቲ ዘገርም ኣይኮነን ንዓይ ኩልና ክንኣርግ ኢና ኣብቲ መድረኽቲ ድማ ክደክም ንቡር እዩ ኣብቲ ደኺምካሉ ዘለኻ ልዕሊ ዓቕምኻ ሓላፍነት ክስከም ምፍታን ግን ፅላለ ጥራየ ዝብላነ ድሕሪ ትኽእል ኮንካሲ ህድእ ዝበለ ህይወት ክትመርሕ እዩ most concerned about is that this summit is happening at a time when there is no talk for peace between Russia and Ukraine. This is a summit that will ultimately come to the conclusion that their war has to continue until some kind of victory by Ukraine, despite the fact that Russia is making advances. And the checkbook is in Joe Biden's hands. So that's a cause of concern for a lot of Americans as well. Ukraine is really not on the top of their agenda of spending issues. So there are a lot of issues at stake on the one hand. I just really quickly want to say it was really interesting. እንታይ ዝበሃል ዘሎ እቲ ኣብ ኣሜሪካ እታ ወሳኒት ሃገር እያ ኣብዚ ምክንያቱ እቲ ገንዘብን ባንክን ምስኦም ስለ ዘሎ ባንክን ታንክን ኣብ ኢዶም እዩ ዘሎ ትኽክል ናይ ኔቶ ባንክን ታንክን ኣብ ኢዶም እዩ ዘሎ ነቶም ካልኦት ክፈሉ ሃብዮም ክብሎም ዝኽእሉ ኣፅዋር ከምፅኡ ይክእሉን እዮም ኣፅዋር ኣብ ኢዶም እዩ ዘሎ ታንክን እዩ እቲ ሚሳይል ዝህቡ ንሶም እዮም ፀረ ሚሳይል ክንበይና ከምዚ ክንህብ ኢና ዝብሉ ንሶም እዮም ወላ ምሃብ ገንዘብ እውን ልዕሊ ዓቕሞም ዝህቡ ንሶም እዮም ልዕሊ እቲ ኣሜሪካዊ ተራ ኣሜሪካዊ ዘይደልዮ ረብሓዊ ናቱ ዘይረኣዮ ክነሱ እቲ ገንዘብ ናይ ኣሜሪካ ተዘቂቑ ካብቲ ህዝቢ ነቲ ሃገር ፅርግያ ይገብሩ ሕክምና ይገብሩን እዮም ነቲ ኩሉ ሃብቲ ዘቂቖም ንመን እዮም ዝህብዎ ዘለዉ ነቲ ናይ ዩክሬን ራሽያ ኣብ ዩክሬን ይስደድ ዘሎ ኣብ እስራኤል ይስደድ ዘሎ ኣብ ታይዋን እዩ ዝስደድ ዘሎ ኣብቲ ናይ ውግእ ቦታታት እዩ ዝስደድ ዘሎ ውፅኢት ድማ ከምፃ ይተራየን እዚኣ ናይ መወዳእታ ትብለ ጥራይና ክንሰምዕ ደልየ ዘለኹ ድሕሪ ኣብ ካልእ ክሳይ Olaf Scholz made those comments. We had a very revealing report in the Wall Street Journal last night that said Olaf Scholz wanted to cater to President Biden when he was visiting Germany, so he put his meeting with Biden very early in the afternoon and not late in the evening for dinner because Biden couldn't attend, but was again surprised that Anthony Blinken showed up instead of Joe Biden, and Biden's team said that Joe Biden couldn't come because he had to go to sleep. So ወይ ጉድ ናይ ጀርመን መራሕሲ እንታይ ገይሩ ኢላ ተስከይ አንቶቦሲ ኣብ ጥዕንኡን ፊትነስ ናቱን ፅቡቅ ከም ዘሎ ኢሉ ይሕሱ ነይሩ ግን ሓደ መፅሄት ናይ ኣሜሪካ ዎል ስትሪት ጆርናል ዝበሃል እንታይ ለውፅኡ ነይሩ ናይ ጀርመን መራሕሲ ምስ ባይደን ክራኸብ ብፍሉይ ስለ ዝደሊ ዝነበረ ነቲ ቆፀራ ናቶም ብዝተኻለ መጠን ኣቐዲሞም ኣብቲ ድሕሪ ቀትሪ ድሕሪ ተታሽሙ ብዝቐልጠፈ ክረኽብዎ ከም ዝኽእሉ ምክንያት ኣብቲ ግዜ ድራር ክድቅስ ስለ ዝኽእል ባይደን ኢሎም እዮም ኣጋጣሚ ኣቐልጢፎም ገይሮሞ ከብቅዑ እቲ አንቶኒ ብሊንከን መፅዎም እንታይ ዳ ባይደን እንታይ ኮይኑ ተበሎ ካስ ደቂስ ኢልዎም ወይ ጉድ ደሓን መቸም እንታይ ይበሃል ኮይኑ ማለት በእርጋና የተሰቐን እንዲኻ ግን በደደይ እዚ ብዓለም ዝፈጥሮ ዘለዎ ድራማ ስለ ዝኾነ ጥራይ is that those standards only apply when European security or NATO interests are at stake, but are conveniently set aside when other countries share similar concerns about things happening in their regions and their countries. Considering the many conflict zones in which NATO is engaged, it's likely to need more money. That makes the question of how American support will look in the future. So ብሓፈሻ ኩሉ ነገሮም ናብ ውግእ ስለ ዝኾነ ገንዘብ ብዝኔቶ ዘጥፎ ዘሎ ገንዘብ እርግፀኛ ነፍሲ ወከፍ ሰብ ኮፍ ኢሉ ቆፂሩ ኣብ ምል ሂወት ክውዶ ይክልኒ ሓደ ክልተ እናበለ ቁፅሪ እልቢ ዘይብሉ ገንዘብ እዩ ዘጥፎ ዘሎ እልቢ ዘይብሉ ገንዘብ እያ ዝጠፍእ ግን ያ ኢት ኢዝ ዋት ኢት ኢዝ ሕጂ እቶም መቀናቕንቶም ካልኦት ክንታይ ይገብሩ ኣለዉ እስኪ ክልተ ሪፖርት እስክበኩም ናይ ቻይና ማለት እዩ ባይል ራሽያ በይኑን እዚኦም ኩሎም ገጢሙ ከሎ ቻይና ከንታይ ትገብር ኣላ ክልተ ነገራት ክንርኢና ናይ ቻይና መጀመርያ ወታደራዊ ፕራለስ ዓቕሚ ፕራወስነት ወታደራዊ ዓቕሚ ናይ ቻይና ኣበይ በፂሑ ኣሎ ረእይዎ For a quick question, which side has an advantage during war? The side that is stronger, has a better military and more advanced weaponry? In the quest for this advantage, or in the quest to retain this advantage, countries are always in a silent race to modernize their weapons. Look at what China claims it has come up with. Chinese scientists say they have developed a futuristic radar that is straight out of a sci-fi film, it seems. This radar can track 10 incoming hypersonic missiles. So, ወታደራዊ ዓቕሚ
ወይ እውን ኣብ ወታደራዊ ኩናት ኣብ ትገማገመሉ ዘለኻ ሃገራት ሙሉእ ዓቕመን ሓድሽ ኣፅዋርን ልዕሊ ኩሉ ድማ ብፍላይ ኣሜሪካ ዘይኮኑ ሃገራት ራሽያ ድዩ ቻይና ቀዳማይ ኣተኩሮ ናቶም ኣብ ራዳር ኣብ ፀረ ሚሳይል ነፍሰን ንምክልኻል ክጠቕመን ዝኽእል ኩሉ ዓይነት ሲስተማት ኣብ ምምዕባል ስለዚ ቻይና ለንቀነ ሓድሽ ኣዝዩ ዝተራቐቐ ራዳር ከም ዝሰርሐት ትነግር ኣላ ባይ ዘ ወይ ቻይና ከምዚ ሓድሽ ፈጢራ ክበሃል ከሎ ኣብዚ እዋን እዚ ብፍፁም ከገርም የብሉን ምክንያቱ ናይ ዓለምና ሳይንቲስትስ ናይ ቴክኖሎጂ ናይ ገለ ዶሚኔት ገይሮም እዮም ናይ ምዕራባዊ መፅሄታት ዝወፅእ ዘሎ ካብ ሪፖርት ናብ ሪፖርት ኣብቲ ናይ ቴክኖሎጂ ናይ ሳይንስ ነዚ ኩነታት እዚ ዓብሊሎም እዮም ኣዝዮም ብዙሓት ኢንጂነራትን ሳይንቲስት ኣማዕቢላ ዘላ ቻይና ስለዚ ከምዚ ዓይነት ቴክኖሎጂካዊ ብሬክ ትሩ ሓድሽ ነገራት ምህዞታት ክመፅእ ኣብ ቻይና ንቡር እዩ ኣብ ኤክስ ፖስት ይገብር እያ ሓሊፈ ስለዝበዝሓ ንበር there is so many innovations ተሰሚዖም ዘይፍለጡ ቴክኖሎጂ ኣብ ወታደራዊ ዘይኮነስ ኣብ ሲቪላዊ ንኣብነት ኣብ በዓል ቻይና ኣብዚ እዋን እዚ ዝኾነ መግቢ እንተዓዚዝካ ኣብ ብዙሓት ከተማታት ብድሮን እዩ ዝመፀካ ኣብታ ዘለኻያ ሎኬሽን ናትካ ትቦም እቲ ድሮን ደልዩ ኣብታ ስኻ ዘለኻያ የምፅኣልካ this is a reality already now ሕጅብ ዝዘለናዮ ኩነታት እተን ብዘይ ኣውቲስታ ታክሲታት ከባቢ 10 ከተማታት ናይ ቻይና ብዙሓት መኻይን ብዘይ ኣውቲስታ ዝኸዳ ማለት እዩ ናተን ኣውቲስታ ስለዘ ሰልፍ ድራይቪንግ ቴክኖሎጂ ስለዘለወን ስለዚ እቲ ቴክኖሎጂካዊ ቅልጣፈ ኣብ ኩሉ መዳይ ንኣብነት ኣብ ካልእ ኣምፅአልኩም ነይረ ዘረባ ትግርኛ ብእንግሊሽ እንድሕር ኮንካ ቋንቋ ቻይና ዘይትዛረብ ኮንካ ኣፕስ ኣለዎም እሶም ንስኻ ብእንግሊሽ ትዛረብ ንሳትዎም ድማ ነቶም ሰባት ድማ ብቋንቋ ቻይና ይነግሮም ማንደሪን ይነግሮም ንሳቶም ማንደሪን ተዛረቡልካ ከዓ ንዓኻ ብእንግሊሽ ይትርጉመልካ ስለዚ ተርጓሚ ዘይብልካ ኣብ ተርጓሚ ይኾነልካ ስለዚ ቴክኖሎጂ ኣብቲ ዓዲ ዘሎ ኣብዚ ምዕቡል ዓለም ኣብ ኤሮጳ ኣለና ምዕቡል ዓለም ክንብሎ እውን ኣሸጋሪ ንሕና ዘለና እዮም ድሒሩ ዘሎ ዓለም እዩ ምስ ቻይና ክወዳደር ከሎ ኣብ ቻይና ዘሎ ቴክኖሎጂካዊ ቅድሚት ምኻድ ኣብ ኩሉ ዓውዲ እዩ ሰማይ ብቀዳማይ ንወርሒ ኣብቲ ኣሜሪካ ዝኩሉ ወርሒ በፂሐ ኢላ ትፍክር እቲ ዝረሓቐ ክፋል ናይ ወርሒ በፂሖም ካብኡ ሳምፕል ሒዞም እቲ ናቶም መንኮርኮር ብሰላም ተመሊሱ ናይ ኣሜሪካ ግን ንወርሒ ከም ዝኸደት እውን ክሳብ ሕጂ ዘተኣማምን ጭብጢ የለን ሓቂ ንምዝራብ ምክንያቱ ኣብ ሰብዓታት ዝበፅሓታ ክሳብ ሎሚ ዘይትደግመሉ ምክንያት እንታይ ኣሎ ሓደ ሰብሲ ሄሊኮፕተር ነፋሪት ንኣብነት እዘን ነፈርቲ ኩናት F-16 ዝበሃላ መጀመርያ ኣብ ሰብዓታት እየን ተሰሪሐን እየን ዝበሃል ሎሚ ግን F-35 ሰሪሖም ኣለዉ ዝኾነ ነገር ኣብ 30 ኣብ ሰብዓታት ዝሰርሕዎ ሎሚ ብዝረቐቐ መንገዲ ኣብ ዕዳጋ ኣሎ for some reason ግን ኣሜሪካ ኣብ ሰብዓታት ኣብ ሱሳታት ይመስለኒ ኣብ ወርሒ በፂሕና ኢሎም ከም ኩዑ ክሳብ ሎሚ ወርሒ ክኸዱ ይከኣሉ ሃብካብ ኣብ ኤሎት መንኮርኮራ ሽዑ ዘብፅሖም ስለዚ ኣብዚያ ነገር እዚኣ ብዙሕ ሰብ ዘይተኣማመን ነገር ኣሎ ግን ካልኣርሲ ሕጂ ንመለስ ናብ ቴክኖሎጂ ናትና What are hypersonic missiles? These are missiles traveling at least incoming hypersonic missiles. Sci-fi film, it seems. This radar can track 10 incoming hypersonic missiles. So this radar 10 hypersonic missiles ዝመፁ ዘሎ ብሓደ ክሪኦምን ዲቴክት ክገብሮም ክፈልጦምን ይኽእል hypersonic ማለት ድማ ኖርማሊ እጅ እንታይ ማለት ክንፈልጥ ኢና ሓፈሻ እዚ ብቅዓት ተብፅሖ ዘላ ሳይንቲስትስ ናይ ሳይንስ ብቅዓት ኣብዚ ተበፂሑ ዘሎ ካልኣርሲ ምዃኑ እንፈልጣለን What are hypersonic missiles? These are missiles traveling at least 5 times the speed of sound, or Mach 5, which is 6,174 kilometers an hour. That is 1.7 kilometers a second. Now, most ballistic missiles already... So, እንታይ ትብል ዘላ ዘገርም እዩ so እዚ hypersonic missile ዝበሃል ድምፂ ንስኻ ድምፂ ምስ ገበርካ ናብቲ ካልእ ሰብ ክበፅሕ ከሎ ኣዝዩ ቅልጡፍ እዩ ንፈልጦ ኢና 5 እጥፊ ቅልጣፈ ናይቲ ድምፅና ዝጓዓዘሉ ስፒድ ኦፍ ሳውንድ ይበሃል ማለት እዩ ብከምኡ ዝኸይድ ሃይፐርሶኒክ ስለዚ ኣብ ብዙሓት ራዳራት ብቐሊሉ ክትሪኦ ዘይትኽእል ወይ ሃይፐርሶኒክ ሚሳይልስ ኣብ ብዙሓት ራዳራት ክንበብ ዘይክእል ወይ ክፍለጥ ዘይክእል ማለት እዩ እዚ ግን 10 እውን እንተኾነ ብሓደ ንዝመፁ ርኢዩ ክፈልጦም ይኽእል እዩ ዝበሃል ዘሎ ስለዚ travel at this speed. But what gives hypersonic missiles an edge is their ability to glide at low altitudes. Hypersonic missiles can stay within the atmosphere for most of their flight. And this reduces the range at which the ground-based radars can actually detect them. Also allows the missiles to fly under the reach of long-range missile defenses that can only operate above. So እንታይ ትብላላ እቲ ሃይፐርሶኒክ ካለ ድማ ንታሕቲ ወሪዱ ስለ ዝኸይድ
እቶም ራዳራት ድማ እቶም ሳተላይት ስላዕለ ስለ ዘለዎ ዲቴክት ክገብሮም ኣይክእሉን እዮም ስለዚ ኣስዋይቲ ሃይፐርሶኒክ ዝበሃል ብዙሕ ግዜ ብራዳር ዲቴክት ክትገብሮ ዘይትኽእል ሓደጋ ከውርድ ዝኽእል ሚሳይላት ተባሂሉ ዝቁፀር ስለዚ ኣብቲ ቴክኖሎጂ ድማ ኣብ ሃይፐርሶኒክ ቴክኖሎጂ እታ ዝሓየለት ሃገር ራሽያ እያ ስለዚ እዚ እውን ምፍላጥን ምግንዛብን የድሊ ሕጂ ድማ ቻይና ዋላ ካብቲ ጌም ናይ ኣፅዋር ደንጉያ ትመፅእ እንተላ እንታይ ትገብራላ ንኩላቶም ነዞም ኣፅዋራት ከመይ ጌርካ ዲቴክት ትገብሮም ቴክኖሎጂ ኣብኡ ብዝቐልጠፈ ትምዕብል ዘላ ሃገር እያ the atmosphere. Now, Chinese scientists say their radar can track 10 incoming hypersonic missiles at Mach 20. It boasts of a detection range of over 600 kilometers. Chinese scientists, in fact, saying the precision of this radar is unmatched. What's more, it can also identify false targets. Now, what are false targets, you ask? When tracking a high-speed moving target on a radar screen, one is often confused by the trail of phantom images that the target leaves behind. This radar uses laser technology and it sends 3 different bands of microwaves simultaneously. And this significantly improves the radar's detection accuracy, helping it differentiate between a false target and a real incoming missile. This microwave photonic radar that Chinese scientists have developed is reportedly small and light. سنتين نرزلنا ناي بحكي ركات ناي تكنولوجي أو تهدراو عامي زدما ركات أو تهدراو عامي كابي زمت ركات كابتن برتي ركات أب إنجنيرات أب ساينتيست أب كل فيلد نامت أمس مثلا بفرلا يد معلومي artificial intelligence بحالون سلوزلو نتي artificial intelligence كا نتنساتهم عمز وحدهم أو نوع employee ناقبر نوع ناس روحوا مالتيو سلازي أقول ساينتيست تزيبلكا نت artificial intelligence كا فتيرهم مثلا زلو نوع وسيهم كسرحوا خلوا اتقل عفنا يتمع باله أزي بفتنة تيزخي زلو سلازي تشاينا أبز كلتا 3 عامتات أمريكا وقجيران تدي بلاتا بفتسم أمريكا حقاصر وما يكونون ني أمريكا بعامتات دومينيت كقبروهم يم تشاينا بتزخدوا زلو قلت عفي ني بحكي ني سرح بحر زلوهم كنت تخكلن يازخل مرحنا زلو مالت بناي حجي عدانن بزاي حجي سلطانن كرسي نخركب دو نقل خركب دو يلو زقبر ديكونه ناي 10 عامت رئيس زلو ناي 10 عامت رئيس زلو ناي 100 عامت نفسه كف كامباني ناي تشاينا بحل اللوم كامبانيات ناي تشاينا من البدء قدم علي بابا زبلو زنبري نفسه كف كامباني ناي تشاينا ن100 عامت كصن هي خل ديلي يحسب ناي 100 عامت بلان يزلو لذي انت مالتي زي اذا حجي لو مدخص بوزلو وي قال ديكونه ارحيقهم ناي مطمات كلت الله أرحيكم سلزت متود ما بحثير جزء ولا كسارات تقاطمهم ولا سقم تقاطمهم نعك بالدوام يعني نوح رئيس لزلهم سلزي تشاينا أبتنا يروحوا قرائنا أتوم أمريكا كواغو سليه باللومن نجي من البعد جن أبزوان زي تشاينا كابتن نبور وصعي تخدل من قدون يرألو هذا كابد ما زناينيتو أكايدا يزخون مثلاً أبزي كاب تشاينا كسم أزاي تغل كونتات نرى ناس كنا سمعي أنتهى جراب زخي. Why? Because of a joint military drill. It is codenamed Eagle Assault. The drill began on Monday. It will continue for 11 days. Now, this is a joint drill. It includes tactical operations like night landings, overcoming water barriers, and urban combat training. Troops from both countries, China and Belarus, will work as one unit. But what are these sudden drills about? So, Belarus bahal hagar. دوب ناي يوكرينن دوب ناي بولندن كم دما مسكالو تاغرات يوروبان زداب هاجر سراويت ناي تشاينا مس سراويت ناي بيلاروس كوينو حبراو لممت كغبر جميرو لامريت ناي يوروبا زي حدش معباليو ازي زغر معباله دماي سلامنتاي مخنياتو دحان صنه لا نغركم Why with China? Is the timing suspicious? And is it a sign of something bigger? Let's look at all these questions one by one. Last August, the Chinese defense minister was in Minsk, the capital of Belarus. He met President Alexander Lukashenko. The two countries agreed to conduct more drills, and looks like they followed up. So, كم نريز لنا أزتريو زلهم President ناي بيلاروس مس منستر بكر خان ناي تشاينا تراقبهم كم زنبرون أبتوان تدما بيلاروس مال دما عندما حزان قربا طبق زمدنا زلوا مس راشيا سلازي حجر ما مس تشاينا تخونا لا از زمدناتات ناي راشيا ناي تشاينا ابت درباناتهم تايلومو دوب زي بلو سو ازني بقى اب كل درجه خيز زمدنا يزلنا قبل خلو لك بتكبار نريلنا محازوت ناي تشاينا محازوت ناي راشيا يغيروا له محازوت ناي راشيا محازوت ناي تشاينا يغيروا له سلازي الشركات ناتهم حادث صلاحي لنا أبز بلي مدام لم تبت يعملوا أمريكا زبال صلاحي لنا الصلاحي زين كل خبري كطفانا سلازي نفسنا نمكل خال نفسنا نمتحن كل زكال كنقبر كنكلال لنا بمبالي مسر حزر فزي زيادة جيم تي أمريكا مسنيتو قينات قبرو زلا كل يريوصل زلا ساتم لما كل زكالهم عينة متحذار كل زكالهم يقبر له
እቲ ውፅኢት ድማ ናባቶም ተሓይሊ ናቦም ይብርትዕ ምክንያቱ ጸጋታት ሶም እዩ ዘለዎም ህዝቢ ሶም እዮም ዘለዎም ርክባት ሶም እዮም ዘለዎም ቴክኖሎጂ እውን ሶም እዩ ዘለዎም ጻዕራም ህዝቢ ድማ ኣለዎም ልልዩ ጽጋብ ግምት መጣ And looks like they followed up. Their last joint drills were in 2018 in eastern China, but this is the first time that Beijing has sent troops to Belarus. China, of course, is playing it down, saying that this is part of an annual plan. They call it anti-terrorist training. But is it really? The answer lies in the location. Let me pull up a map for you. The drills are happening here, in the city of Brest. It's obviously in Belarus, but look closely at the location. So, ከምዚ ንሪኦ ዘለና እቲ ካርታ ረይዎ ኣበይ ዝካየድ ዘሎ እቲ መጀመርያ ኤውሮጳ ሒዙ ትሪእዎ ዘለኹም ኤውሮጳ ማለት እዚ ቤላሩስ ማለት ብዓብዪ ምስ ራሽያ ዝዳወብ እዩ ግን ምስ ፖላንድ ይዳወብ ፖላንድ ማለት ከዓ ኔቶ ማለት እዩ በቲ ድማ ዩክሬን ድማ ዓውደ ኩናት ኣሎ ማለት እዩ ባይ ዘ ወይ ኣብ ቤላሩስ ታክቲካል ሚሳይልስ ታክቲካል ኒኩለር ዎርሄድስ ናይ ራሽያ እውን ኣብ ቤላሩስ ከም ዘሎ እዩ ዝፍለጥ ብወቅ ዝተገልፀ ማለት እዩ ስለዚ ቻይና ኣብ ቤላሩስ መፅያ እሞ ከዓ ኣብ ዶብ ናይ ፖላንድ ኔቶ ማለት እዩ ኣብ ዶቡ ወታደራዊ ልምምድ ትገብር ምህላዋ ብዙሕ ስግኣታት ዝፈጥር እዩ እዚ ቀሊል ነገር ኮይኑ ክትሪኦ ይትኽእል ኢኻ ቀሊል ነገር ኣይኮነን እዚ ጉዳይ እዚ But look closely at the location. Brest lies just 5 kilometers away from Poland. And not just that, it's located barely 50 kilometers from Ukraine. And what's common between these two nations? One is a member of the NATO, Poland. The other wants to join it, Ukraine. The other point to note is the timing of the drills. They began on the eve of the NATO's 75th anniversary. NATO leaders are meeting in Washington to discuss the future of the alliance, and Beijing chose this very moment to flex its muscle at a NATO border. It also coincides with an important visit. Yes. So, ናይ ብሓቂ ዘገርም ኩነታት ኢና እቲ ጂኦፖለቲካ ዝኸደ ዘሎ ኣብ ዘስደመም ደረጃ ይበፅሕ ዘሎ ስለዚ ልክዕ ሓደ መዓልቲ ክተርፎ ከሎ ኩሉ እቲ ኩነታት ክትሪኦ ከለኻ ናይ ፕራይም ሚኒስተር ናይ ህንዲ ናብ ራሻ ምኻዱ ልክዕ ኣብቲ ቅንያት ናይ ኔቶ ዓብዪ ዋዕላ ናይ 75 ዓመቶም ፅብል ኣብ ዝገብርሉ ዓብዪ ስትራቴጂ ክገብርሉ ኣብ ዝሓስቡ ናይ ህንዲ ፕራይም ሚኒስተር ናብ ሞስኮ ከይዱ ምስ ቭላድሚር ፑቲን ተራኺቡ ከምኡ ጥራይ ከይኮን ቻይና ድማ ኤግዛክት ኣብቲ ዝጅምረሉ ምስ ቤላሩስ ኮይና ኣብ ዶብ ናይ ኔቶ ድማ ካብ ዶባታ ኣዝያ ርሒቓ ወታደራዊ ልምምድ ትገብር ኣላ እዚ ንባዕሉ ንቻይና ሓድሽ ባህሪ እዩ እዚ ከዓ እንታይ ዘርኢ ኣሜሪካን እቲ ኤውሮጳን ሃገራትን ወልፈስፈስ እናበሉ ኣብቲ ዶባት ናታ ብመንገዲ ፊሊፒን ዶም ብመንገዲ ገለ እናገብሩ ኣብታፍ ደገ ናታ ዝገብርዎ ዘሎ ልምምድ ከምኡ ትገብሩ እንተኮይንኩም ንሕና ድማ ኣብ ኪባ ከድና እውን ልምምድ ክንገብር ኢና ኣብ ኤውሮጳ ድማ ኣብቲ ናትኩም ኣፍ ደገ መፂና ልምምድ ክንገብር ኢና ደገፍትን ሓገዝትን ወይ እውን መሻርክቲ ድማ ኣለውና እዮም ብምባል እዮም ዝገብርዎ ዘሎ ስለዚ እዚ ኩነታት እዚ ናበይ ገፁ ይኸይድ ከም ዘሎ ይዘርእየካ ክንምንታይ እዚ ነገራት እዚ ሕማቕ ኣሎ ኣነ ኤርትራዊ ከም ኤርትራ ክሪኦ ከለኹ ድማ ንኤርትራ ሕማቕ ነገር ኣይኮነን ኒኩለራዊ ውግእ ይምፃእ እምበር ከምዚ ክተፋነኑ ተጀሚሮም ሃገራት ብፍላይ ከም ኤርትራ ዝኣመሰላ ንኣሽቱ ሃገራት ብዙሕ ረብሓ እዩ ዘለዎ ኣብ ቆላሕታ ናይ በዓል ኣሜሪካ እያ ትኾን እየን ኣሜሪካ ንኤርትራ ክተግባዕ በዓላ እንተፈቲና ተወዲዩሎ ትገይ መጠን እዚ እናረሰነ ዝኸደ ልክዕ ከምቲ ሃገራት ኣፍሪቃ ብኸመይ ደና ናፅነተን ረኺበን ሃገራት ኣፍሪቃ እኮ ተቃሊሰን ኣይኮነን ናፅነተን ረኺበን እቲ ምስ ፈረንሳ እንተ ነይራ ቀጥታ ናብ ሕብረት ሶቪየት ከይዶም ካብቲ ሕብረት ሶቪየት ሓገዝ ይሓቱ እሱ ይሕግዞ ከምዚ እናበልካ ይትናፅነት ሓደ ዓመት 2 ዓመት 3 ዓመት ቃልሲ ነይሩ ስለዚ ኩሉ እቲ ኣካይዳ እንተሪኢኻዮ ናብኡ ገፁ ዝወስድ ኩነታት ኢና ንርኢ ዘለና ናይ ብሓቂ ዘገርም ኩነታት ድማ እዩ Today, Ukrainian President Volodymyr Zelensky arrived in Poland. We just told you about this. He met with the Polish Prime Minister. He also signed a security agreement. So the timing is not mere coincidence. It's about sending a message to the West. Now, China and Belarus have long been cordial. But in the last few years, they've deepened ties. Beijing describes it, and listen to this. This is how Beijing describes the relationship. An all-weather comprehensive strategic partnership. It's a mouthful. It's also a rare term. In fact, China uses this description for only one other nation, and that is Pakistan. So Belarus is quite important to China and vice versa. In 2023, ስለዚ ቤላሩስ ሓደ ካብቶም ዓበይቲ ፓርትነርስ ናይ ቻይና ምዃኑ እዩ ዝፍለጥ ዘሎ ስለዚ ኤውሮጳን ኣሜሪካን ክነፅልዎ ስለ ዝፈተኑ ቻይና ኣብ ዝቐረባ እውን ናብቲ ኤስሲኦ ዝበሃል ናይ ሻንጋይ ኮኦፐሬሽን ኦርጋናይዜሽን ዝበሃል ናብ እውን ኢትዮም ኣለዉ ስለዚ ቤላሩስ is becoming a very important member ብሪክስ እንድሕሪ ቦታ ከፊቶም ቀዳማይ ዝኣቱ ቤላሩስ ምዃኑ እዩ ዝፍለጥ ስለዚ ኣብቲ ክለብ ናይተን በዓል ቻይናን ራሽያን ብዝቐረባ ኢንቮልቭ ዝገብርዎ ዘለውን ናብኡ ዝእትዎ ዘለውን ሃገር ቤላሩስ ምዃኑ ኢና ንፈልጥ ስለዚ ሓደ ኣገዳሲ ሜምበር ናይቲ ክለብ ምዃኑ እዩ President Alexander Lukashenko visited China not once but twice. And this year, Belarus joined the SCO, the Shanghai Cooperation Organization. It's the 10th member of this group.
So it looks like China and Belarus do have an unbreakable friendship. That's what Xi Jinping likes to call it, an unbreakable friendship. But let's also give credit where it's due. So ብሓፈሻ ኣብዚ ሕጂ ቀረባ እውን 9 ኣባላት ዝነበሮ TSO ዝበሃል ቤላሩስ መበል 10 ኮይና ከም ዘእተውዋ ንዓጥራይ ከም ዝተቐበሉ ስለዚ ኣብቲ ክለብቲ ናይ ቤላሩስ ቤላሩስ ሙሉእ ብሙሉእ ኣብቲ ናይ ምዕራብ ናይ ምብራቕ ብሎክስ ተኣቱ ከም ዘላን ፉሊ ኢንተግሬት ትኸውን ከም ዘላን እዚ ድማ ነቲ ሃገር ኣብቲ ዝዓቢ ዘሎ ብሎክስ ብሪክስ ክትኣቱ ኣዝዩ ከቢድ እያ ኣብዚ እዋን እዚ 4ታት 5ታት ሃገራት እየን ክኣትዋ ዝደለያ ዘለዋ ዝባሃል ስለዚ ገለ ካብቶም ነቲ ብሎክ ክትኣቱ ትኽእል ሃገር ምዃና እውን እዩ ዝንገር ዘሎ There's one country that links both Minsk and Beijing, and that's Russia. Belarus is a critical ally of Moscow. It has backed the Ukraine invasion. Meanwhile, China and Russia have what they call a no-limits partnership. They're like comrades in arms. Recently, Putin won his 5th term as president. And guess which was the first country that he visited? China. So Moscow is like the glue in this friendship. Does that make these drills a power play? A message to the West? It appears so. The making of the China-Russia-Belarus alliance, a new axis against the West. Belarus has long been a key ally in Russia's war. It allowed Moscow to use its border as a launch pad. Russian nukes are deployed in Belarus, so it's an active participant in the war. But China has long avoided this. It has refused to condemn Russia, but it has also tried to appear neutral. It has avoided staunch support for one side, while secretly also helping Russia. Beijing has even called for peace. But with these drills, the mask is slipping. China is... So, ኣብዚ ሓንቲ መደምደምታ ኩላቶም እዚ ሚድያታት ወላ ዝና ሂንዲ ኣንጻር ናይ ቻይና እዩ ምክንያቱ ቻይና መቀናቀንቶም ስለ ዝኾነት ብሓፈሻ ቻይና ብጣዕሚ ብጥንቃቐ እያት ነዚ ጂኦፖለቲክስ ትፃወቶ ዘላ ብጥንቃቐ ህድእ ብዝበለ መንገዲ ንራሻ ብዙሕ ትሕግዛ ከም ዘላን ብዙሕ ሽርክና ትገብረላ ከም ዘላን ቁጠባ ናይ ራሻ ንክዓቢ ብዙሕ ኢንቨስት ትገብር ከም ዘላን እዩ ዝንገር ስለምንታይ ናይ ራሻ ዕቤት ንቻይና ረብሓ ስለ ዘሎ ሓደ ካምፓኒታት ናይ ቻይና ብጣዕሚ እየን ካብ ራሻ ዝረብሓ ዘለዋ እቲ ኩሉ ናይ ኤውሮፓን ኣሜሪካን ብሕትዎ ዝነበረ ዓብዪ ዕዳጋ ሎሚ ቻይና ዕዳጋ ረኺቦም ኣለዉ ስለዚ እቲ ንግድናቶም ናብ 260 ቢልዮን ይኸይዱ ዘሎ ፕሮባብሊ ሬከርድ ለቨል ይበፅሑ ዘሎ ስለዚ እዚ ረብሓ እዩ ንቻይና ክትረቢሕ እያ ትደሊ ንግዲ እያ ትደሊ እቲ ሃገር ካልእ ፀጋታት ናይ ራሻ ራሻታት መዓት ፀጋታት ዘለዋ ቻይና የብላን ከምኡ ስለዚ ራሻ ካብ መጠን ንላዕሊ እያ ተገድሳ ንቻይና ካብ መጠን ንላዕሊ እዚ ምዕራባዊ ዓለም እንታይ ክገብር እዩ ዝፍትን ራሻ ኮላ ሓንቲ የብሉን ቻይና ጥራይ እዩ ዘለዎ ገለገለ ኖ ሓሶት እዩ ራሻ ብዙሕ ፀጋታት ዘለዎም ተደላይ ሃገርን ተስዋይ ብዙሓት ሃገራት ራሻ ክኸዱ እዮም ይኸዱ ድማ ዚና ድማ ንርኢ ዘለና ናይ ብሓቂ ዘስተምም ኩነታት እዩ ዋላ እቶም ኣካላት ናይ ኔቶ እጂ ሓደ ካብቲ ዘገርሞም ዘሎ ኩነታት ዋላ ኣብቲ ውሽጢ ኔቶ ዘሎ ፀገም እዩ Turkish President Recep Tayyip Erdogan attends a 3-day NATO summit in Washington after years of bitter differences with other members of the Western military alliance. Analysts say Erdogan goes to the Washington meeting on a good footing, having resolved contentious issues that dogged previous NATO summits. So ሓደ ካብቶም ኣገዳሲ ሜምበር ናይ ኔቶ ዝበሃል መበል ካልኣይ ዝዓበየ ሰራዊትን ዝሓየለ ሰራዊትን ዘለዎ ኣብቲ ኔቶ ቱርኪ እዩ ቱርኪ ማለት ኤውሮፓ ይኮነን ከምዚ ይኮነን እናበሉ እዮም እዞም ምዕራባውያን ሃገራት ከቋሽሽሉ ዝፍትኑ እቲ ዝሓየለ ሰራዊት ዘለዎ ኣብቲ ብሎክ ግን ቱርኪ እዩ ቱርኪ ድማ ኣበይ ከይዱ ነይሩ ኣብ ናይ ሻንጋይ ኮኦፕሬሽን ከይዱ ነይሩ ከም ተዓዛቢ ክሳተፍ ስለዚ ኣብ ብሪክስ ክኣቱ ይደሊ ኣሎ ኣብቲ ናይ ሻንጋይ ኮኦፕሬሽን ክኣቱ ይደሊ ኣሎ ስለዚ ካብ ኔቶ ዕጋበት ከም ዘይብሉ ኢኻ ትርኢ ካብ ኔቶ ክወፅእ መደብ ኣለዋ ይንበልና ግን ብጣዕሚ ኤርዶዋን ኢንተሊጀንት ሓደ ኣብ ዲፕሎማሲ ኣዝዩ ንረብሓ ናይ ሃገሩ ብጣዕሚ ንረብሓ ናይ ሃገሩ ከውሕዝ ዝኽእል እዩ ዋላ ሓደገኛ መንገዲ እናኸደ ማለት እዩ ስለዚ ነዞም ኤውሮፓ ፅቡቅ ጌራ ኣንቢብዎም ኣሎ ኣብ ሽግር ከም ዘለውን ኣብ ሓደጋ ወዲቖም ከም ዘለውን ኣብ ቅልጡፍ ድማ ሓይሊ ከም ዘይብሎም ፈሊጥዎም ኣሎ ስለዚ እንታይ ይገብር ኣሎ ናብ ኤስያ ክኸይድ ከም ዝፍትን እዩ ኣክት ዝገብር ዘሎ ቀደም ንዓመታት ይልምኖም ነይሩ ናብ ኤውሮፓ ሕብረት እትውና ናብ ዘምፅኡና ናበሉ ይልምኑ ነይሮም ኖ ንስኹም ምሳና ይትኸዱን ኢኹም ኣስላም ኢኹም ባህልናትኩም ምሳና ኣይተውኒ እናበሉ ይላገፁሉ ነይሮም ሎሚ ናብ ብሪክስ ክኸይድ ናብቲ ሻንጋይ ኮኦፕሬሽን ክኸይድ ስለ ዝደሊ ዘሎ ብጣዕሚ ዝድለ ዘሎ ስለዚ ናብቲ ናይ ኔቶ ክሳተፍ ነቶም ካልኦት ከፈራርቦም ከለዉ ንቱርኩ ግን ኣይፈራርቦን እዮም ስለ ዝፈርህዎ At the time it was about NATO's enlargement to Sweden and Finland. That's now over. There's also a new Secretary General which Turkey backed, the former Dutch Prime Minister Mark Rutte. And by and large, Turkey is online with the slick decisions that will relate to NATO support to Ukraine. But Erdogan's close ties with Russian President Vladimir Putin remain points of tension with NATO allies.
ኣብታ ቅድምታ ናይ ኔቶ ዋዕላ እዚኣ ምስ ፑቲን ዝተሳላ ጥራይሲ ኣፀሊላቶም እያ ፑቲን ከምዚ ኢሉ ምስ መራሒ ናይ ኤውሮፓ ክሪእዎ ከለዉ ብፍላይ ምስ ኣባል ናይ ኔቶ ደሞም እዩ ዝፈልሖም ዘሎ ልክዕ ድማ ቪክተር ኦርባን ደጊሞም ከምኡ ስለዚ ብጣዕሚ እዮም ኣብ መንጎኦም ዘሎ ኩነታት ቀስ ብቀስ ድማ ኩላቶም ከምኡ ፋሕፋሕ ክብሉ ምዃኖም ፋሕፋሕ ክብለኩም ከለኹ ናብዚ ክመፁ ምዃኖም ፍሉጥ እዩ ካባይ ንላዕሊ ነዚ ኩነታት እዚ ክገልፁ ዝኽእል ናብ ክሕልፈኩም እየ ብጌርና ከዓ ክንውደይና ነቲ ኩነታት መብዛሕትኡ ግዜ ነዚ ጂኦፖለቲክስ ከም ከብዲዱ ክገልፆ ዝኽእል ልስና ኮምፒቲሽን ውድድር ዝበሃል ኣትዮም ኮምፒቲሽን ዝበሃል ኣይፈልጡን እዮም ሰባት ኮምፒቲሽን ዝበሃል የለን ዘረባ ክትሽቅጠሉ ከተጋግየሉ ተዘይ ኮይኑ ዚሮ ሳሚ ናታቶም ኮምፒቲሽን ወዳደረካ ንዓተ ወዳደረ ንብለካ ተወዳደር እንድሕር ኮንካ ግን ሓንኩሉ የውድቐካ ቅድመካ ምንቲ ውድድር ይብለካ ንዑ ዚሮ ሳሚ ሕጂ ዝፅሒፎሞ ዘለዉ ወረቃቅቲ ዋላ ሓንቲ መለስ ኣይብሉ ዋላ ሓንቲ ሓልቲ ዘምፅሉ ይብሉን ከመይ ገይሮም ነዛ ሕጂ 30 ዓመታት ፈቲኖም ዝፈሸለቶም ናይ እንቁ ቁጥራዊ ስርዓት ንዓ ከመይ ገይሮም መልክዕ ትሕዝዋ ብግብሪ እንተሪኢካ እዩ ዝበሃል የለን ሕጂ መምክኔታ ናይ ዩክሬን ገይሮም ካምፅዎ ደልዩ ዘለዎ ከም ብሓድሽ ኔቶ ዝበሃል ፋሕፋሕ ኢሉ የለን ዓቕሚ ዝበሃል እውን የብሉን ንዑ ከም ብሓድሽ ከተበራብሮ ክትክእል ኣለካ ኣብቲ ፈለማ ናይ 30 ዓመታት ሽዑ ብዝረኣዮም ዝነበረ ንዓታቶም ምስ ናይ ዝሑል ኩናት ተመክሮ ኣዛሚትካ ሕብረት ሶቪየት ዝነበረ ሩስያ ስለ ዝኾነ ንሩስያ ኮንቴይን ድሕር ጌርካ ዕብለላካ ከተረጋግፅ ትኽእል ኢኻ ኣብ ዓለም ስለዚ ኮንቴይንመንት ቀዳምነት ሩስያ እቲ ዝዓበየ ስጋኣት ዝረኣዮም ዝነበረ ሽዑ ንሩስያ ከመይ ጌርካ ኮንቴይን ትገብራ ኣብ ክራይሚያ ምፃእ ኣብ ኡክራይንያ ምፃእ ኣብ ካልኦት ኣብቲ ከባቢ ዘለዋ ንዓተን እናደገፍካ ከመይ ጌርካ ትቅርቅራ ሶቪየት ከምዘይ ትወዳደር ምክንያቱ ሰረት ናይ ቴክኖሎጂ ቤዝ ናይ ሩስያ ካልእ ዝተፈላለየ ወተሃደራዊ ዝበሃሉ ግምታት ኢኻ ተወዳዳሪት ክትከውን ትኽእል ኣለና ሽዑ ዝነበረ ናታቶም ስሕታን ቅማረ እየ ዝብላ ኣነ ቻይና ፓወር ሃውስ እያ ክንጥቀመላ ንኽእል ኢና ሕሱር ሰዓት ኣሎ ሕሱር ጉርበት ኣሎ መበገሲ ዝኸውን ሓደ ኢንዱስትሪታት ኣሎ ስለዚ ንቻይና ክንጥቀመላ ምእንቲ ብሙሉእ ናይ ኤውሮፓ ናይ ኣሜሪካ ዝበሃል ምህዞታት ቴክኖሎጂ ሓድሽ እንተኣትብሎ ናብኡ ተስግሮ በቲ ዘሎ ሕሱር ሌበር ሕሱር ሰዓት ትሑት ደረጃ ናይ ሃልኪ ክትግብት ትኽእል ኢኻ ቢልዮናት ዘይኮነስ ትሪልዮናት ክትገብር ትኽእል ኢኻ ሕጂ ንቻይና ንጥቀመላ ነቲ ዕብለላ ክረጋገፀሎም ምእንቲ ኣብዘን 30 ዓመታት ግን ኣንፃር ትደለይዎ እንዳሓለምዎን ቻይና በሎ ኮይላ ወፅያ ቻይና ሎሚ ብቁጠባ ብወተሃደራዊ ሓይሊ ቴክኖሎጂ ብተፈላለየ ካልእ መለክዒታት ቀዳመይቲ እንተተባሃለ ምግናን ኣይኮነን ኣብዚ መፅእ 10 ዓመታት ከዓ ቻይና ናበይ ገፃ ክትከይድ ኣሜሪካ እውን ናበይ ገፃ ክትከይድ እተን ካልኦት ናይ ኣሜሪካ ማሓዙት ዝበሃላ ናበይ ክኸዳ እንድሕር ኢልካ የለን ሕጂ ሽፍት መፅእ ኣሎ ሕጂ በጨቅ ትብል ዘሎ ኣካይዳታት እንድሕር ኢናዮ እምበኣር ስግኣትና ቁፅሪ ሓደ ስግኣትና ቻይና እያ ስለዚ ኮንቴይንመንት ናይ ቻይና ብኸመይ ተብሎ እዚ 10 መዓልቲ 20 መዓልቲ ገብር ደውዝዎ ዘለዎ ሓድሽ በቲ ወረቃቅቶም ኣይትሪአና ፌር ኮምፒቲሽን ብለካ ሸጠፊ ኮምፒቲሽን ዝበሃል ኣይኣምንን እዮም ኮምፒቲሽን ዝበሃል ኣብ ኣእምሮኦም ኣይሰርሕን ዚሮ ሳሚ ኣብ ኣንጎሎም ዝሰርሕ ስለዚ ንቻይና ክቅርቅርዋ ክእሉ ኣለዎም ከመይ ገይሮም ክቅርቅርዋ ኣጋጣሚ ሕጂ ናይ ቻይና ናይ ሩስያን ከዓ ብዲፎልት ድዩ ብዋና መድቲ ንክልቲኦም ዝቐነዐ መጥቃዕቲ ይረኣዮም ስለ ዘሎ ናይ ክልቲኦም ምትሕብባራት ንርኢ ኣለና ንበል ኣንፈታቱ ኣለና ዩክራይን ምስምስን ግዳይን ጥራዩ እዚ ዓብይ ርእስቲ ይኮነን ዩክራይን ኣብ ውሽጢ ከምዚ ኣመሰለ ግሎባዊ ዓለማዊ ለውጢ ብፍላይ ኣብ 30 ዓመታት ዩኒፖላር ስርዓት ክንምስርት ኢና ኢሎም ጀመርዎ ዝፈሸለ ኣጀንዳ ንዑ ከመይ ገይሮም ዝፀጋግንዎ ተመሊሳ እታ ጉዳይ ግን ናብኦም ትመፅእ ኣለዋ ዝወዳደሮም ኩሉ ይብሉን ዓለም ክግብትዎ ኣለዎም ዘደለይዎ ነገር ኣብ ደለይዎ ሰዓት ክወስዱ ክእሉ ኣለዎም ክረግፆ ደለዩ ክረግፆ ክእሉ ኣለዎም መወዳደርቲ ዘይብሎም ክነብሩ ክእሉ ኣለዎም እዚ ኩነታት ንከምኡ ዘፍቅድ ይመስል ሕልሚ እየ ትብላና እዚ ኩነታቶም ክፈልጡ ስለ ባህጊ ናይ ውሽጦም ስምዒት ጥራይ ከረጋግፁ ስለደልዩ ክርድዎ እውን ክእሉ ድዮም ዳሒልካ ይርድዎን እዮም ዝወራቐቱ ጨሞ ዘለዉ ሓደሽቲ ንስትራቴጂታቶም ገልፅ እዮም ጨሞ ዘለዉ ናታቶም ናይ ቅመራ ጌጋ ዘረጋግፅ ጥራይ ብኡ ከዓ ክፈጥርዎ ዝኽእሉ ዕንደራን ናይ ዕንደረኦም ሳዕቤናትን ዝንሪኦ ዘለና እምበር ረጊኦም ሓሲቦም ዘይከውንን ዝኸውንን መሚዮም ንዓለም ርግኣት ክፈጥሩላ ክእሉ እዮም ወይ ሰላም ከምፁላ ክእሉ እዮም ረሃባ እውን ከምፁ ክእሉ እዮም ኢልካ ይትሓስብና ናይ ሓደ ድራር ትምንዝእ ናይ ሓደ ምሳሕ ትምንዝእ ነዚ ትግጭልግም ነዚ ትረግፅ ናይ ጫካ ስርዓት እዩ ናይ ጫካ ስርዓት ከዓ ባህሊ ናይ ኣተሓሳስባ ዝተመስረተ እዩ ኤግዛክትሊ ወላ ሓንቲ ክትውስኸላ ይትኽእልኒ ኢኻ ዘሎ ኩነታት ብትክክል ገሊፅዎ ኣሎ ናይ ሆፕ ካብዚ ክንምሃር ከም ወትሩ መደምደምታ ናቱ ክገብር ደስ ስለ ዝብለኒ እዩ
هلو معرسة بزخون ودينا بليز لايك قبرو سبورت قبرو ناتكم كومنت ونقرف نابلكم هلو معرسة بزخودي مزيا لبواخ قد فكر أبزوان زي بزحات بانكتات أب أمريكا أب أوروبا أب كال كورنانا عالم يتفشون بانكرابت يخونون اللو سلازي جنزبنا أب حدا بانك زي كونا أب استفل عليه بانكتات كان السجاجرو يمهتناكم كالاي جنزبكا بانك ولا بزح قبرو دامبر أو كوف بمبال تقمية بلون سلازي أب استفل عليه أسد كلاسس أب بركتات أب كريبتو أب كالود عينت كم بعد وركون إنفست هم قبرو كن كلالنا diversification سلزد لينا سالساي دما تكنولوجي نا تغيرت خي كله نحنا مع ريوخ نسقم كن مهارن كن فلتو كن بقاس لنا بزح عدلات دما كخوفوتيهم نتقم لهم نعوك حق الكورسات لنا بليز تتغاملوا وتسيد كم سالكم دمايو. Thank you very much.